አርካረይ ቀዳማይ ሃብሮመይ ቀዳማይ ፍሑኽ ስጉም ኢልካስ ቀዲምካ ቀዳማይ ቀስት ናይ ዝናኻ ምስ ቀደደ ንሰማይ ኣርሚምካያ ዓለም ዳግማይ ብቐዳማይ ፍልሚያ ክትገጥመካ ዓለም ምስ ዘረያ ኣብቲ ጉያ ጉያ ጉዩዕ እያ ንቕያ መርኣይ ግን ምእማን እዩ ፍናን ከም ዝዕወት ወሪቕካዮ ታሪኽ ዘይሃስስ ዘይልወጥ ንኡሰይ ነካ ዝትነፍፅ ከም ንፋስ ወሪቕካ ትደሚ ትእምርቲ ወቂርካ ዛንታ ኣያታትካ ወሪቕካ ሎሚ ከም ዓሚ ተቐዳዳሚ ቀዳማይ ቀዳሚ ተቐዳዳማይ ቀዳሚ ቀዳማይ ዋና ንኮረሻ ንሜዳ ዓለም ጋሻ ናይ ኣፃምእ ገበል ነብሪ ጎልጎል ጥሕሻ ሃምበል ስሑል ዳንጋ ኣርማ ናይ ጸለምቲ ንኡስ ዘይነኣሰ ወርቃዊ ሓወልቲ ኣርካን ጸሊም ክኾብ ኰላዕ ሕልምኻ ጎልጎል ኮይኑ ዓቐብ ርዒዱ ኣብ ቅድሜኻ ታሪኽ ጽሒፍካሉ ወርቃዊ ዕድሜኻ ቀዳማይ ንቕድሚት ዓውት ዝገዝምኻ ክኾብ ዓለም ናይ ምድረ ሰማይ ስሑል ዳንጋ ዓርጠምጠማይ እንተቐደምካ ክኾብ ቀዳማይ ተቐዲምካ ኣወል ጸሊማይ ብቐዳማይ ሽምካ ቐዳማይ ኣርማ ጸሊም ኣፍሪቃ ንስኻ ስዮማይ ሓደ ካብ ስሙያት ገጠምቲ ሃገርና ዝኾነ ኣብዩብ ሓይልኣብ ንኽብርቲ ሎሚ እውን ኣብታ 187.3 ኪሎ ሜትር ዝርሕቐታ ዓስሪት መድረኽ ዳግማይ ዓቕሙ ዘመስከረን ንያስፐር ፊሊፕሰን ተኸቲሉ ብብሉፅ ወላታ ካልኣይ ዝወፀን ቢንያም ግርማይ ዘዳልዋ ግጥሚ ብዛ ግጥሚ እዚኣ ንጅምር ኣለና ኤማ ቀሊል ውፅኢት ኣይኮነን ናይ ሎሚ እውን እንተኾነ ግን ምስቲ ክደጋገም ዝቐኒ ቀዳማይ ውፅኢታት ምናልባት ገለገለ ሰባት ከም ኖርማል ክርእዎ ይኽእሉ እዮም ስለዚ ክብደቱን ርዝነቱን እሞ ከዓ እቲ ዘካየዱ ቮላታ ርኢኻ ክሳብ ክንደይ ዓብዪ እዚ ናይ ሎሚ ውፅኢት ከ ዋላ እኳ ኣብቲ ናይ ነጥቢ እቲ ዝነበረ ጋግ ብመጠኑ ክፀብብ እንተኻሉ ፅቡቅ ዓወት ተለመደ ኢልና የረጋጊምና ዓወት ምስለመትካ ብሩ መዳልያ ናሓስ መዳልያ እዚ ዓወት ኮይኑ ክስማዓካ ክእል ኸውን እዩ ሕጂ ብከምኡ ሰለብሬት ኣይትገብሮ እንትኸውን ከምቲ ቀዳማይ ጌርካ ግን እንታይ ክብል ደሎ ኣነ ቅድሚ ሕጂ ዕልለካ ነረ ናይ ማርካቫ ንድሽታ ዝፀላኣ ውፅኢት ስካልኣይ ደረጃ ብሽክለታ ኢልዋ ነይሩ ኢለካ እዚኣ ዓመ ነራ እንተትኸውን ቢንያም ካልኣይ ደረጃ ሒዙ ነይሩ እንተትኸውን ምተሳቕና ነርና ምክንያቱ ንመድረኽ ምዕዋት ጥራይካ መፂኻን ከለካ ካልኣይ ደረጃ ሒዝካ መድረኽ ከይተዓወትካ ክትወፅእ እዚ ከቢድ ምኾነ ሞ ነታ ካልኣይ ደረጃ ምፀላእና ሎሚ ግን ከምቲ ደጋጊመ ዝበልኩ ከ ኣነቲ ቀዳማይ ዕላማ ናይ ቢንያም ነታ ቀጠልያ ማልያ ነጥቢ ምኩምማር ንመሊስካ እቲ ዝበለፀ ደረጃ እንዳሓዝካ ብዝተካእለት ማክሲመም ዝበሃል ወላ ነቲ ዝዋ ሓደ ነጥቢ እውን ከይገደፍካ እናወስኽካ እንዳደመርካ ክሳብ መበል 21 መድረኽ መብፅሓ ኣብ ፖዲየም ዙር ፈረንሳ ናይ ክብሪ ማልያ ሒዝካ ምውዳእ እዚ ታሪካዊ ዝኾነ ዓወት ቅድሚ ኣብቲ ዳሓደፈ መደባት ክንጠቕሶ ፀኒሕና ከም ሕልሚ እውን ነብሩ ኮይኑ ዝስማዓካ ሓደ ፀሊም ተቐዳዳማይ ኣፍሪቃዊ ተቐዳዳማይ ሲ ድሕሪ 21 መዓልታት ዙር ፈረንሳስ ማልያ ሒዙ ንክውድእ ክትሓልምን ከለካ ሲ ዝሰረቕካ ኮይኑ ክስማዓካ ክእል እዩ ቅድሚ ሕጂ ከምዚ ሕጂ እምነት ኣሕዲርናዮ ዘለና ክኸውን ከምዝክእል ፈሊጥናሉ ዘለና እዋን ከይኮነን ከሎ ሓሊምካ እውን እስረካ ይኹን ነርኩም ንክእል ሕጂ እንታይ ክብል ደልየ ኣነ ካብ ሕጂ ንድሓርቲ ናይ መድረክ ዓወት ቢንያም ኣምፅእዎ እዩ ደጊምዎ እዩ እንተሰለሶ ፅቡቅ እንተ ደይገበሮ ከዓ ሎሚ ዝነበረት ውፅኢቱን ኣዛውርኡን ቮላታ ጋብርኡን ልዕልቶም ዝተዓወተሎም ንዓይ ፕሮፌሽናል ነይሩ መሳጢ ነይሩ ከምቲ ብዝሓለፈ እዋን ንጠቕሶ ዝነበርና ነታ ባቡር ናይ ኣልፐሲን ደክነክ ሒዝዋይ ድመፅ ነይሩ ርኢኸያ ካብ ነዊሕ ምክንያቱ ናብ መፈፀምታ ትበፅሕ መገድሳ ምኳና ፍሉጥ እዩ ነይሩ ኣልፐሲን ኣርእስትዮም ኮይኖም ቀኒዮም ኣብዚ ናይ ዕረፍቲ ግዜ ዝካየድ ዝነበረ ቃለ መጠይቃት ኣብ ቀዳማይ ሰሙን ሉዘርስ እንድሕር ዳ ወሲድና ከምኡ ተባሂሉ ገላልፃሎ ስፖርት ሉዘርስ ኤንድ ዊነርስ ተባሂሉ ይግለፅ እዩ ከቢድ ትፅቢት ዝመለሱ ዕቡታት ፈፂሞም ደይመለሱ ከዓ ከም ስዑራት ዝውሰድሉ ቀዳማይ ሰሙን ካብ ስዑራት ተወሲዶም ዝነበሩ እንተኮይኖም ኣልፐሲን ደክነክ ብውልቁ ከዓ ያስፐር ፊሊፕሰን ሕጂ ዛጋንታ ብ ክንዲምንታይ ፀቕጢ ከም ዝፀንሐት ርኢና ኣለና ሓደ ናቱ ኣካል እቲ ኣብ ኢንተርሚድት ስፕሪንት ንቢንያም ክሳብ ናብ ታቤላ ክፀጉዑ ዝረኣና እዮም ክሳብ ክንዲምንታይ ኣወጥሪ ከም ዘላ ጠጋንታ ክሳብ ክንዲምንታይ ያስፐር ፊሊፕሰን ካብ ልዕሊ ቢንያም ኣጥማምትኡ ሕማቅ ከም ዘሎ ማለት ሲ ኣውሪቆ እንተትነብር ኣብቲ ፍፃሜቲ
يحلفو اي حلفو ناي كلت نت مخسب يرخيبلون بينا ما قديمو يقديمو كن تي فتنو دس اي بلاكان فير بلاي يكونن بعابيون تون كومنتاتر دارغان 10 كيلو متر دخون دهرتا ناي انترميديت سبرينت بزعو اندا تزراروي ام دخود نيرا غزارو سحجون منالبات زخونه يكون مقصعتات ويدما وسانه ناي اكايت ناي زوددر تصبينا خناعتو اندا تباهلنا ايناون بزح معبالتات كنزي يلم سرغا غصنا خناعتو مريصنا منالبات ابتي ناي مودا تاقصبتاو درتري كوينو افتناي انترميديت زغبر كمز عينت فاولات بزح بتوما كيرتي ويدما تون ناي سنه سرعات تخاتاتلتي اتوكري وهابوني مالد يخون دخل مخنياتو اب حدغا هو دقا كازخيل يو كالاي زدغاغم زلو بحريات يخا قبا عامت حيزو ناي لو ما عامت راي يكون زبحريات ناي الفسين ريو زلنا مالس مشالو ام جمريا كل تقدا ماي جيغا معلتي وعلي يغاغي يغاطمو يو سبيخا اب غدي اب زي فلات كنت كبريخا دارغا كلهم تقدا دمتخا او ردر كساب زحالو اب ناي صوتا غيزي ام تقصيام يم بستفلالي زغبرو غدلت ترديهاني አብገሊኡ ኮነ ተባህል ድውሰድ ጌጋ ከማን አለ ኮነ ተባህል ኩለካን ኩለኹሲ በቀድመ ጸይም ጻመጻት ይልካስ ተወዘ አይነት ጌጋ አለ አንዴ ትርሳአን ሐደ ጊዜሲ አሞንጎ ፍሩመን ኪንታናን ከቢድ ጥምጥምና ተኸይረን ኩሎ አብ አቅብ ቢጫማሊያ ዙር ፈረንሳ መውሳድ ፍሩም አንደ በሽኩር ወዲ ያ አከላቱ ጂ ፊዲን ዞን ካይኮነን ትምገበሉ ዞባ ሳይኮን ተወዲ ኢቲ ናይ ከመኪና ከመግብ ተወዘሉ ዋን ዝነበረ ሕጂ ኣመራፂ ነበሮን ብመራኸቢታት ፀዊዒ ከመኪና ተቐቢሉ እዚ ድውሰድ ሽዑንሽዑ ፓወር ድበካ ዝጀል ገለ ዝብሎ ወሲዱ ሕጂ እዚኣ ክቕፃዕላ ምኳና እናፈለጠ ወሲዱ ኣታሪስክ ኣመራፂ የብሉን 20 ካልእ ተቐፅዑ ገንዘብ ከዓ ነይርዎ ክንደይ ምኳን ይዝክረኒ እቲ ገንዘብ ክንደይ ከምተቐፅዐ እዚ ሕጂ ቆሞ ክገብርን ከሎ ፍሩም ዳይሬክት ንኩንታና ኣይሃሰዮን ምናልባት መግቢ ተደይ ወስድ ነይሩ ጠጠሙ በለ ረካብቲ ውድድር ኣይነብረን ካልእ ሕቶ ክኸውን ክእል ግን ዳሜጅ ሊሚቴሽንስ ድበሃል ኣሎ ኩሉ ግዜ ውድድር ነቲ ክመፀካ ዝኽእል ከቢድ ስዕረሲ ከመይ ጌርካ ዝተውሕዶ ተንእሶ ኣብውስ ቴክኒክ ትፃወት ኢኻ እዚ ናይ ኣልፔሲን ደኪነ ዓይነት ኣፃውታ ግን ጠገለ የብሉን በቃ ማለት እንዲ ምሻሎ ከምዚ ደስ ኣይብለካን ክትሪኦም ከለካሲ ኦኬ ኹም ጌርካ ዓጊትካዮ ስዒርካዮስ እንታይ እሞ እዩ ደስ ዝብለካ ፌር ፕላይ ድዩ ሽዑ ንሽዑ ሲ ገጻት ማሕበራዊ መራኸቢታት ንሪኦ ኣለና ግደፎ ድሓንቲ ኤርትራዊ ድህቦ ርእቶ ግደፎ ናይ ትካል ዓለም ድህቦ ርእቶስ ንሪኦ ኣለና ንርኡ እዩ ወላወገናውነት ኣይኮነን ኣይኮነን ወላ ቢንያም ከምኡ ገይሩ ዓጊትዎ እንተ ዝኸውን ኣልፐሲንሲ ትርስቲ ካልእ ዓብም ዝኮነ መስለኒ ክኸውን ይኽእል እንዲ ግን ኣሚንና ክንዛረበ ኣለካ የፀግመናኒ ቢንያም ዝተቐፅዓላ ፍፃሚ ነራ እንዲ ዓመድ ያ ዋላ ሎ ዓመት ኣይለና ሓንቲ ፅቡቅ ወላታ ገይሩ ዝተዓወተላ ካልእ ዝተቐፅዓላ ነራ ኮታ ፍፃሚ ኣፍኮርስ እንድሕርዚ ሓደ ተቀዳዳማይ ሲ መስመር ስሒቱ ካብቲ ሕጊ ወፃኢ ገይሩ ተቐፂዑ ሲ ኣይካትዓካኒ ጌጋ መዓልቲ ውዒሉ ኢካ ትብል ካብ ዝሓለፈ ዓመት ክሳብ ሕጂ ሓደ 4 ግዜ 5 ግዜ ከምኡ ትገብርቲ ኮይና ሓንቲ ጋንታ ግን ሲ ተንካልኦት ከምኡ ከይግበራ እዚ ግን ነገር ጥዕና ኮይኑ ይስማዓኒ ኣነ ሕጂ እንታይ ክብል ደሎ ኣነ ቢንያም ኣብ ከቢድ ጠመተ ናይዛ ጋንታ ኣት ኣሎ ማለት እዩ እዛ ናይ ኣልፔሲን ፊሊፕሰን ከዓ ብፍላይ ወላ ብዝሓለፈት መደብ ኢለካ ነረ ብዓስረይቲ መድረክ ናይ መወዳእታ ክንግምግማ ኢና ነታ ጋንታ ኢለካ ነረ ኣብ ዓስረይቲ መድረክ እንድሕር ዳ ኢዳ ሂባታ ጋንታ ተሳዒራ ቶታሊ እቲ ናይ መድረክ ምዕዋት በሎ እቲ ኣብ ነጥቢ ምውድዳርሲ ከተብቅዓ ከም ጋንታ ኣልፔሲን ትበሃል ዝብል መረዳእታ ነርኒ ሕጂ ነዚኣ ወላ ንሱ እውን ኣብዛ ናይ ዕረፍቲ ግዜ ዝተወዲብና ክንመፅ ኢና ናእሽቱ ናእሽቱ ጌጋታት ነይሮምና ንዓኣቶም ከዓ ዕሪናዮም ክንመፅ ኢና ዝብል መግለፂ ይህብ ነይሩ ፊሊፕሰን ሕጂ እቲ ዝተዓረየ ዝረኣናዮ ካተጋንታ እንታይ እዩ እቲ ምርሒት ናይ ቫንደርፖል ክንሪኦ ይቀነና እጂ ምርሒት ናይ ቫንደርፖል ዘይከሓድ ትዝመረረን ትዝሓየለን ኣብዚ ሕጂ ግዜ ኣብ ቮላታ ንቮሎችታ ንምውፃእ ብዘሎ ዓቕሚ ናይ ተቀዳዳማይ ጥቕኡ ክቅርብ ድኽእል የለን ተዓወት ናቱ እዩ ተረዲኻኒ ሕጂ ሰለስቲኦም ክመፁ ክትሪኦም ከለካ ኣልፔሲን ማንም ተቀዳዳማይ ወላ እንተሰዓቦም ቫንደርፖል ክሳብ 300 ሜትሮ ቢሉ ዝተርፍ እንድሕር ዳኣ ገዲፉዋ ፊሊፕሰን ቁልጡፍ እዩ እግሩ ክዕወት ከም ድኽእል ትግምቶ ነገር እዩ እዚ ፀገም ዘለዎ ኣይኮነን
نفسه كف مدرخ ندا تعود تدخيت قرا دماي كايلن اب عسراي مدرخ يتعود لا زني عامي قبل الزنبرت كانت بزبولاتها لذي نعاي بينيام اب عوتي مزجي بلو ما انت اب عوت كله كان كله فيليبسن نتا مدرخ انت وسداون تقدم مزجل اسكول كداميج ليميتيشن دبحال كسراتات كان موحد كتكايدو بزلك تصعري نتم قدمي اذن ورخل تسلسته تقرادمت بريصو تهلاي درجه ما حزو كم دي تصعري وزانه مالسيت مدرخ اي وسدان كخون خلقن تن كالاي زعاب يا نطبي موسادو في اللي 74 نطبي مهلاو ستيل بينيام بزت امام من مغدي اتزحشه كونتات ويزبلصه ناي معوات تخلو زلت قرا دماي ناي نسيو سلمتاي تيل كان حجي كابزن دحر اغلطات كجمري زناي صباح مدرخ يني يالنا مراريا متامي نبولوجتاتات عرب ريبا انا تزغصل مدرخات اندا توتوم تخيل عقب بمرياب كافليبسن بينيام كباندش كتورادر تخونكا توم مدرخ تعويتم دلو بولوجتاتات غرونيفيغن ونتوم صوم كابزيوم دحرت اختن نصاصر كونكا بينيام زحاشه عقب ناي مرياب عقب ملو كاوون ريكافر غيرو ناتوم ديهروم دو موصناي بولوتاتات زحايره تقرر ماي كوين كاتو كم زغل كاوون من العلي من تولني سلازي صغن زبحال يبلون قواد اتتور يمقر كمان تبلنا يحشنا تتور سي يمقر انقع الفيسين كمزي لا مصت نعناون صبو غير متان انجيج غيرنا قني تعاوتات كم زغل صدق انخا صبو قني استما غيرنا قني ناينا بيني اتزبلص قمنان بقعتن كم زلو ترغاغامي ارينا لو ز خلاي درجه زي محازون نبعلو اكل نايتي زعبي خمس غبز قني عوتي سلازي انكو حقوسنا طرا يدبل يا بيناو خوني يقولون حدا حدا غزي عوت اند حدا تدغاغيمو تعبلالنت تتهلالخنت كتريون كم زعينت وصيتات صقم زلو يكونن تقولجو صنا حكا مريحيتنا ايفاندربول سلمتاي بتعم غريمنا يصنيحو سلمتاي مساسو معناتيو كم حجي عام فلاين غولصون يرناينا بتدغاغام لكا اتي ايرلين هالاند بلص امزغاب شوتو درجه بريمير ليج يهم بدرجه عالم كوينن بحر وديوسي كومونو خونز غوبروس كيفن دو بروينا تزور بولز نبره حساسو معناتيو لكا نسوي خاتي تمس كيفن دو بروينا حساسو لزخن واندربول معناتيو منالبات افت تاكتيك ناي غانتاتات لومي زياده قبل الزبلت البيشين دكنك كوين راخبنيا انتر ماش فانتي افتانا اي انتر ميليت استخايدت وددر صبو تاكتيك عرياتنا نكوبي غوسنس اهديما تنزبز حانتبي كتوسدن تحاركوا تزغلز كيوتو مصقع زي قبول بحرياتنا اي فليبسن رينا ابزغل طلاز اللواء بسعبال اللواء مدرخات البيشن ديكنك حادة ملسق الريوالا سلازي بغامي كدالو اللواء مالت اغرسيف كوينا نخت قرب كابزي نايلو معانتي مدرخ بفلاي انتاي تمرت تقسم الله نقوم زهون عقم خلوا ديو ملس نختهب ولا كوا زغول عواتات نخمص تراناي انتر مارش فانتي فصوم زي كحدن عبنم تخونه تا انتر مارش دو سرتا سغمتي تا غوجله لي ايماخت كيت صنيحا مسقربتا نايمونغو ولاتا تقدر ماي مزدات تصبيا كتكون زنبرا وسانيا انت انا اجي كم تبزحله في زرا انا يا مدرخ قال او تقرادم تدخون متقعت غير موصي موزدو خونو تيزل على نطبيل كا تحسب اي تغبرن تاغوجي لي قسينا تخيلو الى درجه عرفت يعني رحت لا تقلي هذا مدرخ زيها تفريها توز نبرت ات موداتا 30 كيلو متر تقودنا ونفاس برتو كيصنح كمتناي كل تشحن 10 سلستان كما 10 تحد عمت كافاندش كعوتلان كله شعو نتو ماجيس تقرادم تخيتر في مقاقيلوم نايلوم غن فوكس نفاسين رولات اليوم صونيرم 18 نطحا مشته كيلو متر ابسع دغو 10 اي صنيح ومات مودات 50 كيلو متر سلازي ساكوندو فللي سلازي يمص دقستي مدرخاني راح طلعت قليخه نتا انا انترميديت سبرينت غن تقرادم اي سديدا مسوها خم دوصو قالو تقرادم تو نعوس يوم كيدوم تقدم اي كال اي درجه موسادو كلت يوم كاتمر ريحهم نتاوم تي تكنيك صبو انيرو كونز نبره يو قال حجي نحركم تزبلك ازل اخوي تي اتقط الا مالياس نطبي ككب زلوون
ኣልፐሲም ከዓ ክተእክቦ ዘይብላን ንክልቲኡ ከዓ ስራሓሉ ዘለካ ብሓፂሩ በቲ ቢንያም ብዓቕሙ ከምዚ ዝረኣናዮ ነፍሰ ከፍ ሕንፃፅ እናረገፀ ብዝተኽኣለት ማክሲመም ዝበሃል ቲዝበዝሐ እንዳወሰደ ክኸይድ ኣብቲ ቢንያም ክወፅኦ ዘይድልዮ እዋንካ ደቂ ጋንቱ ከምዚ ዝረኣናዮ ተኸይዱስ እቲ ኣልፐሲም እቲ ዝለዓለ ከም ደይተወስዶ ምግባር ናይ ኢንተርማርሽ ስራሕ ክኸውን ከም ትክእል ትሪኦ እዩ ን ፅቡቅ ፅዋት ኣለካ ማለት ሲ ኣብ ዝሓለፈ 3-4 መድረካት ሕጂታ ጋንታ ነጅታት ድልውቲ ከም ዘላ ትሪኦ ኣብዛ ናይ ሎሚ ወ ማለት ሓቂካ እንዲኻ ከም ጋንታ ማለት ልዕሊ ዝግባአ ዕዮ ገዛታት ከተቐምጠላ ዘለካ ኣይኮነትን ብዕድመ ይኹን ብዓቕሚ ትመፃፃ ክንሪኦ ከለና ወላ ዓንተ ይውን ከምኡ ይብለካ ነረ ኣብዚ ሕጂ እዋንሲ ሌስተር ሲቲ ናይ ቅድዲ ምሽክለታ ኮይና ደላ እቲ ሌስተር ሲቲ ዘመዝገበቶ ማለት እዩ ዓወታት እያ ስለዚ እሱ ተዓቕሚ እቲ ሓቁልፋቶም ዘላ ተቀዳደምቲ ዘለዎም ተመክሮ ይኹን ኩሉ ነገር ኣብ ግምት ዘየእተና ኣይኮናን ምስተን ካልኦት ክለባት ምስ ህልው ብቕዓት ከዓ ኣብ ግምት ክኣት ከሎ እንተኾነ ግን ሓደ ነገር ኩሉ ግዜ ክቅረበልካ ከሎ ብድሆ ንዕኡ ዝኸውን መልሲ ከዓ ኣብ ዝስዕብ መድረካት ከተዳሉ ክትክእል ኣለካ ስለዚ ብቑዕ መልሲ ከተዳሉ ትኽእል ዶ ምክንያቱ ኦሬዲ እቲ ፍልልይ ናብዛ መድረክ እዚኣ ሒዞ ዝኣተወ ቢንያም ካብ 96 ብ22 ነጥቢ ጎዲሉ ኣሎ ስለዚ ነዚ ፍልሊ ዝንምዕቃብ ክግበር ዘለዎ ነገር ናይ ምግባር ዓቕምን ተኽእሎን ኣለዋ ዶ ፅቡቅ ሕጂ ኣልፐሲም ክትዕወት ትኽእል ጋንታ እዚ ክንክሕዶ የብልናን ኣብዝሓለፈ ቀዳማይ ሰሙን ንኩሉ ናብ ዝገረመና መገዲ ኣትሒታት እና ብቕዕታ ዘይተፀበና ነርና ከብኣ ወሪድና ነይሩ ግን ከዓ ጠቕሊልካ ወዲአያ ከም ጋንታ ክትብል ኣይትኽእልኒ ካብ ቀዳማይ ሰሙን ኮንካ ዝምዝገብ ዓወት የለን ብጓቻ ብጫ ማልያ ሒዝዎ ዘሎ ፍልሊ ዓወት ኢልካ ይትፅምብሎ ንኣብነት ኣብዚ ናይ ዕረፍቲ ዝነበረ ቃለመጠይቃት እንድሕር ታሪኢካ ጌራን ቶማስ ዕውት ዙር ፈረንሳ ብጫ ማልያ እዩ 2019 ዕውት እዩ ሎሚ ዓመት እውን ንባዕሉስ ኣብ ጂሮስ ሳልሳይ ተርታ ሒዙ ይመፅእ ዘሎ ናብ ቱር ዲ ፍራንስ ሕጂ ናብ ቱር ዲ ፍራንስ መምፅ እዩ ብጫ ማልያ ንምዕዋት ኣይኮነ ምስ ዕድሚ እዩ ዝኸይድ ኣይኮነ 37-38 ዓመት እዩ ግን ኢኒዮስ ንምንታይ ኣምፅያቶ ንካርሎስ ሮድሪገስ እቲዝሓሸ ጂስ ከትሕዛ ዝኽእል ስጳኛዊ ተቀዳዳማይ ንምሕጋዝ ብዓብኡ ድማ ኣብቲ ዓቐበታት መድረክ ምዕዋት ይመፅእ ዘሎ ጌራን ቶማስ ሕጂ ምኩር ተቀዳዳማ እዩ ፋቨራይት መን እዩ ሎሞ ብጫ ክዕወት ዝኽእል ኣብዚ ናይ ኣብዚ ሕጂ ማለት ቅዳይ ሰሙን ዝተወድአ ማለት እዩ ቪንገጋርድ ኢልዋ ሕጂ ንበዝሒ ሰብ ግን በዚ ኣብ ቀዳማይ ሰሙን ርኢናያ ዘለና ቁመና ናይ ታሪክ ጓቻ ነፊፅካ ናይ ምውፃእ ዓቕሙ ሓይሉ ብገብሮስ ካብቶም ምረቱ ገለ ኩሉ ኣብ ልዕሊ ቪንገጋርድ ከዓ 1-15 ደቕ ኣንፂፉ ስለ ዘሎ ከም ዕውት ገይሮም ክገልፅ ወድፍትን ኣሎ ከምኡ ኮይኑ ድረአዮም ኣለዉ ግን ኣብ ቀዳማይ ሰሙን ኮንካ ከተረጋግፆ ትኽእልና ዋን ደይ ትበሃል ኣላ ዘራርባ ብሽክለት ሓንቲ ሕማቕ መዓልቲ ካብተን 21 መዓልትታት ሲ ሓንቲ ሕማቕ መዓልቲ ቲቦፊኖ ሓደ ግዜ ምስ ዝበለፀ ሰዓትም ከሎ ኣጋጣሚ ሓሚሙ ወለት ተባሂሉ ካ ብሽክለት እንዳበኸ ክገድፍ ኢና ቲጄ ቫንጋርደን ልክዕ ከምኡ ራብዓይ ተርታ ሒዙ ከሎ ኣብ ብጫ ፍልልዩ ከማን ካብ ብጫ ብዙሕ ገፊሕ ኣይነበረን ክሕውዮ ዝኽእል እከሎ 4-5 መድረካት ምስተረፋ ሓሚሙ ወፅዩ ሕማቕ መዓልቲ ወላ ከይሓመምካ ሲ እግሪ ኣብየካ እግሪ ርእሲ ምርኻብ እዩ ኣቤ ከምቲ ብጓቻ ዝረኣነ ዓምስተቆርፀ ሲ ክንደይ ሃሪ መውዳእቶ ቪንገጋርድ ሕጂ እንታይ ክብለካ ደልየ ናይ ኣልፐሲም ከዓ ልክዕ ይኹን ትገለፅ ብልካ ኣብ ቀዳማይ ሰሙን ኮምፕሊትሊ ስዕር ትጋንታ እያ ተወሲዳ ብኩሉ ነገራታ ማለት እዩ መድረካ ይተዓወተትን ያስፐር ፊሊፕሰን ብጌጋ ቮላታ ምዝ ኩሉ ተመክርኡ ካብ ካልኣይ ተርተና 107 ተኣልዩ እዚ ንባዕሉ ነታ ጋንታ ነቲ ሽማ ፅቡቅ ኣይነበረን ኩሉ ብሓፂ ኣብ ሓንቲ መድረክ ዕንቅፋት ኣጋጢሞ ቲ ቮላታ ቫንደርፖል ከምዚ ናይ ሎሚ ዝረኣዮ ብቕዓት ከርኢ ኣይተዓዘብናዮን ኣብቲ ምርዳእ ናይቶም ተቀዳደምቲ እውን ፀገም ከምዝነበረ ገለ ኩሉ ትሪዮ ሕጂ ተኣሚኑ ናይ ዕሪንያ ክንመፅኢና ኢሉ ሕጂ ተዓዊት ኣላ እጂ ኣትሊስት ብውሕዱ ኮንፊደንስ ረኪቡሎ ማለት እዩ ዓወት ከዓ ኩሉ ግዜ ዓወት ሒዝልካ እውን ይመፅ ብኒ ተቐዳሚት ምስተ ዓወታ ሸውሃቱ ገፊሑ ደጊሙ ካብኡ ንድሓር
እዛ ዓይነት ተቀዳዳማይ ኮይኑ ኣሎ ኮምፕሊት ራይደር ኮይኑ ኣሎ እቲ ናይ ቦላታ ንጥፈታት። ስለዚ ኢንተርማርሽ ነዚ መልሲ ናይ ያስፐር ፊሊፕሰንን ኣልቀሲን ደክነክን ከመይ ክትዳልወሉ ኣለዋ ንድሕር ዳኢልና ከቢድ ክስራሕ ክፅብያ እዩ። ፊሊፕሰን ድሮ ኣብ ሰለስተ ቱር ዲፍራንስ ዝተሳተፎ ሲብ ሰለስተ ዓመታት ሻብዓይ ናይ መድረክ ዓወት እዩ ድመዝግድ ኣሎ ቀጠለ ማልያ እውን ኦሬድ ወሲድ እዩ ዓሚ እቲ ተመክሮ ወዲ 26 ዓመት እናሃለዎን ከሎስ ገፊሕ ድኾነ ተመክሮ ረኪብሎ ብስቶር እዚ ሪካቨር ክገብር ይኽእል እዩ ማለት እዩ ባውንስ ባክ ክገብር ይኽእል እዩ። ስለዚ ብናይ ቢኒ ሜንታሊቲ ንጠራጠር ኮይኑ ይስማዓኒ ኣነ ብቕዓቱ ፐርፌክት ሙሉእ እዩ ዘሎ ናይ ሎም መድረክ ንባዕሉ ኣርእና እዩ ናይ ጋንታ ስራሕ ናይ ኢንተርማርሽ ከዓ ንሕጂ ካብቲ ክንሪኦ ዝፀናሕና ዘተኣማምን ደስ ኢሉ እናደቐኒየ ዝያድኡ ክኸውንን ንኣልፐሲን ከዓ ኣግረሲቭሊ ምፅዋታ ኣግረሲቭሊ ክብለካ ከለኹ ሲ ጎኒፅካ ተቀዳድማያ ንምውዳቅ ማለት ኣይኮንኩን ኣነ ቶኒ ክሮስ ንሮድረስ ኣሊዎ ኣብ ረብዓይ ደቂቕ ኣብ ሓምሻይ ደቂቕ ኣሊዎ ኖም ካብቲ ናይ ርብዒ ፍፃሜ ፀወታ ሕጂ ሩይ ፋውል ብጫ ይወሰደን ደካ ከምዚ ሕጂ ኣፀጊዕዎ ንሎ ዘለና ንፊሊፕሰንሲ ገለ መቕፅዓት እናተፀበናስ ድሕሪና ክወሃብ ደይ ክወሃብ ድሓን ንግደፎም ተተዋሂቡስ ክንዕርዮ ንዲና እዚ መደብ እዚ እንተደይ ተዋሂቡ ከዓ ዕሚም ክንብል ኢና ልክዕ ከምቲ ስጳኛዋይን ዕሚም ድልዎ ዘለዎ ማለት እዩ። ሕጂ እንታይ ክብለካ ደልየ ቢንያም ክሕሎ ኣለዎ ካብዚ ንዳሓር ቢንያም ነብሱ ክሕሉ ኣሎ ጋንቱ ከዓ ክትሕልዎ ኣለዋ ቢኮስ ታርጌት ተኣሲሩሉ ከምዘሎ ደርእካ ወላ ዓንቲ ወይሲ ከምኡ ንብል ነርና ከምኡ ገይሩ መሰፀጉዖስ ጥቃ ዝወዲ ምቕራብ ክገድፎ ድዩ ዘሎ ናንታይ እዩ ክኸው ምክንያቱ ሲ ኣውዲቕዎ ፊሊፕሰን ተቐፂዑ ሲ እንታይ ንዓነ ረዓብስልና እንታይ እዩ ድኾነ ከነዓኸ ወላ ሓንቲ ኮን ሕጂ ኦሊንኦል ልዕሊና ክኢላታት ናይ ብሽክለታ ድመርሑ ዋጋ እንታያ ኢንተርማርሽ ልዕሊና ነቲ ብሽክለታ ድፈልጥዎ ተቀዳድምቲ እዮም ኣብኣ ደለዉ ቢንያም ነብሲ ከመኢሉ ሕሉ ድፀፎ ኣይኮነን ሪቦ ኣለዉ ኩሉ ካብ ዘቕፅል መድረኻት ንኩሉ ድልው ምኳን ማለት እዩ በቃ ማለት ሲ እታ ናይ ኢንተርሚድት ስፕሪንት ከምኡ ገይሩ ምእላዩ ሳይኮሎጂካልስ ተንኪፎዎ ክኸውን ክእል ዶ ንቢንያም ኣብ ዝኸልኣይ ደረጃ ዳሓዞ ትብል ሕቶ ሓደ ብኢንቦክስ ክሰደለ ይፀኒሕ ማለት ሲ ከምኡ ምግባሩስ ፅልዋስ ኣይፈጠረሉን ክንብል ኣይንክእልን ኢና ምክንያቱ ተፈቲኑሉስ እንዳርኣዮስ ኣብቲ መወዳእታ ከዓስ ኣብ ሓደ መድረክ ይገለ ዝብል ርእቶታት ናይ ብዙሓት ኣሎ ሕርቃን ኣሎ ኣብኣና ማለት እዩ ክንሓርቕ ባህርያዊ እዩ ምክንያቱ ቆልዕ ስለዝነበረ ወላ እውን ኮመንታተር ኢልካ እዩ ከመይ ተዓዚብካ ማለት ሲ ፀገም ርኢካ ደ ኣጋባብራ ናይ ፊሊፕሰን ቦላታ ኢልዎ ኣይ ቲንክ ሶ ኢልዎ እያ ማለት ትኩሕዶ ኣይኮነን ትኩሕሩእዩ ስለዝነበረ ስለዚ ፀገም ዘለዎ ኣይኮነን 74 ነጥቢ ፍልልይ ስቲል ሄልዚ እዩ ጥዑይን ገፊሕን እዩ ቀሊል ኣይኮነን ብቀሊል ዝሓዊ ኣይኮነን እቲ ናይ ከምዚኦም ዓይነት ሌጣ ጎላጉል ዝበሃሉ ንፊሊፕሰን ክጥዕሙ ድኽእሉ እውን እንዳተወዱ እዮም ድመፁ ዘለዉ ስለዚ ንጭነቀሉ ወይ ንውጠረሉ ፀገም የብልናን ሎሚ እውን ሓንቲ ካብተን ዕዉታት መድረካትና ኢልና ንገልፀ ኩሉ ግዜ ደሰፕሬት ማለት ከምዚ ኣብ ጭንቀት ዘሎ ሰብ ወይ ኣብ ጭንቀት ዘላ ጋንታት ድገብሮ ይፈልጡን እዮም ምናልባት ካብ ከምኡ ዝተላዕለ ምኳኑ እውን ይረኣየካ ምክንያቱ ቅድሚ ፀወታ ዝገብሮ ኢንተርቪው እውን ይሪኦ ነይረ ፊሊፕሰን ብቢንያም ግርማይ ተነፂፍልካ ዘሎ ፍልልይ ከተሕዊ ንምሕዋይ ዲካ ክትኣቱ ኖ ከቢድ እዩ ብጣዕሚ ከቢድ እዩ ቀሊል ኣይኮነን ኣነ ቀዳማይ ዕላማይ መድረክ ንምዕዋት እዩ እታ መድረክ ንምዕዋት ግን ኩሉ ዓቕመይ ከውፅእ ክብል እውን ስማዕ ነይሩ ምክንያቱ ሕሰቦ ንዶ ዓሚ ቀጠልያ ማልያ ዝወሰደ ከምዚ ትገልፆ ዝፀናሕካ ሓንቲ ከየመዝገበ 10 መድረክ ከርክቦም ከሎ ሞ ከዓ ቢንያም ግርማይ ምስትመፃፅኡ ርኢኻ ካልኦት ኣብቲ ዝርዝር ናይ ፋቮራይትስ ንቀጠልያ ማልያ ክወስ ዝኽእሉ ተባሂሎም ዝነበሩ ሲ ቅድሚ ግርማይ ቅድሚ ቢንያም ዝስርዑስ ኣዝዮም ብዙሓት እዮም ካብቲ ስዊት ወፃኢ ከምኡ ገይሩ ክልተ ግዜ ናይ መድረክ ዓወት መዝጊቡ ሞ ከዓ ኣብቲ ካልይቲ ከዓ ብዘእምን ኣገባብ በሊፅዎ ክኣቱን ኣብቲ ቀጠልያ ማልያ ፍልልዩ ናብ 100 ነጥቢ ክፅጋዓን እንከሎ ደይጭነቀሉን
ፍጹም ከተአምኖ ዘጸግም አጋጢሙ ቃል ምጂ ፍጻሜታት ገብር ኮሎ ዝሆነ ፋውል ከሰራን ኮሎን ከገርማ ካይክል አጋጢሙ ፈልጥ ካፍሊፕሰን ለዓለሲ ፒተር ሳጋን እንዲ 6 ጊዜ 7 ጊዜ አይ ቲንክ ነዛ ቀጠለ ማሊያ ተዓዊት ላብዙር ፈረንሳ ቲ ንቀጠለ ማሊያ ስተወደ አይነት ወላጅታይን ይሩሳጋን ፈልጠይና ከንደ ያመተ ምህረት ያ ንካባንሽ ኮም ጊሮ ቆይ ማለሲ ስለዘሸጎሮ ካባንድሽ ቅድሚዝ ነበር መድረኻት ወጢርዎ ስለጸንሐሲ ቁርናዒዶ ሃሪሙስ አስትሆ ናብቲ ታቤላ ካባንድሽ መንኩቡ ሞሊቁ ወፂኡ ፒተር ሳጋንካ ካብዙር ፈረንሳ ተሰጉ ይጉባይ ተቕሊሉስ ውሳዕ ተባሂሉ ክልትዮም ወፂኦም ሽዑ ካብቲ ኑር ሕጂ እንታይ ኩለካ ደል መሲልካ ትዝክራ ትኾንካሲ ዩናይትድን ኣርሰናልን ክፃወታ ከልዋ እዛ ናይ መወዳእታ ኣርሰናል ኣብ ኦልድ ትራፎርድ ንኣርሰናል ሲ ንዋንጫ ትውስን ፀወታ ኣባተ ተሳዒሮም ስታ ዋንጫ ብሲት ተብቃ ከየብቃዕት ከላ ማለት እዩ ሽዑ ሲ ዩናይትድ ኣትሓመቐ ብቕዓታ እያ ነራ ዝክረ ኢኻ ኣርሰናል ከዓ ቶፕ ያደላ ግራይ ሽዑ ኣብትንታን እንታይ ድገሪ ፅዋ ነይሩ መሲልካ ትዝክራ ትኾንካ ዩናይትድ መይታ ስለ ዘላ ሲ ንኣርሰናል ከተጓና ድባ ኤልካስ ኣይሕሰብን እየ ግን ኣብ ገለ እዋን ከዓ ሬሳውን ልክመካ ስለዝኾነ ሲ ኣርሰናል ከዓ ከቢድ ጥንቃቐ ይፅን የድልያ ኢልካ ሕጂ ፊሊፕሰን ብከምኡ ግለፅ ንክገልፆ ኢለይኮም ክንደምፃልካ ዘለኹ ምዛ ናይ ካቫንድሽን ናይ ፒተር ሳጋንን ንምትሓሓዘ ደምፃልካ ዘለኹ ኣብ ገለ እዋን እቲ ኣብ ውድድር ምሳ የለን ኣርሒቀ የለኹ ኢልካ እተሓስቦ ኣትሒትካ ትሪኦ ትግምቶ እውን ሲ ብከምዚ ክትገልፆ ዝፀናሐካ ናይ ቀቢፀ ተስፋ ዓይነት ውሳኔስ መገድኻ ክስሕተካ ይኽእል እዩ ሕጂ ክትርድኦ ዘለካ ንስኻ ኢኻ ነቲ ፈተናታቱ ነቲ ትገብሮ ዘሎ ኣብ ምንታይ ዓይነት ስምዒት ኣሎ ምንታይ ስትረስ ኣሎ ንድሕር ታሪኢካዮ ሲ ኣብቲ ናቱ ለበል ዳርጋ ደይ ምውራድ ኢካ ሓይሽ ማለት እዩ ኣብ መወዳእቱ ከምዚ ንሪኦ ዘለና ስለዚ ፅባሕ ንመጀመርያ ግዜ ዳርጋ ክንብሎ ንኽእል ከቢድ ጎቦ ትወፅእ መድረኽ ትፅበየና ኣላ ብጫው እናፊቕናዮ ቀኒና ናይ ቀጠልያ ንጥፈታት ቢዝ ገይርና ቀኒዩ ንሳቶም ውን ዕረፍቲ ደልዮም ኩሉ እንዳተመቃቐለ ይድኸይድ ትሰራርዕናይ ፀወታት እውን ከምኡ እዩ ኣብቲዮም ትፀንሕ ሞ ንዓኣቶም ዕረፍቲ ትህቦም ሶም ሩፍ ብሉ ነዞም ናይ ብጫ ዘሎ ንጥፈታት ካ ተምፆ ኣብኡ ከዓ መንጎ ተፈጢሩ ዘሎ ሕጂ ትምጥፍና ንርኢካዮ ኢኻ ቪንገጋርድ ክወስዎ ቀኒዮም ብጓቻን ኢቨኖፖልን ንሱውን መሊስሎም ድሕርታ ናይ ሓመድ ውድድር ዝነበረት ኣይተሓጎስን በቲ ታክቲክ ናይ ቪዝማሊዝ ኣብዚ ናይ ዕረፍቲ ግዜ ንሓድሕዶም ናይ ቃላት ኩናት ኣትዮም ቀኒዮም ንመጀመርያ ግዜ ሳሚት ማለት ኣብ ጎቦት ውዳእ መድረኽ ከካይዱ ስለዝኾኑ ናይ ፅባሕ በቲ ካልእ ምገዱ ንቢንያም ዕሪፍና ምትህንኳት ናይ ብጫ ማልያ ንሪኤላ ኣዝያ ባህተብል መድረኽ ትፅበየና ከምዘለዎም በዚ ጋጣሚ ክገልፅ ደሊ ከም ዝፍለጥ ኩሉ ግዜ ዓወት ምምፃእ እሞ ከዓ ከምዚ ናይ ቢንያም ግርማይ ቅድሚ ሕጂ ዘይተገብረ ዓወት ምምፃእ ቀሊል ኣይኮነን ግን ኩሉ እዋን ከዓ ዓወት ክተምፆ ከቢድ እዩ ክትዕቅቡ ከዓ ዝያዳ ዝከበደ እዩ ከም ዝበሃል ኢንተርማርሽ ይኹን ጋንቱ ማለት እዩ ዋላ ቢንያም ነዚ ዓወት እዝን ነዚ ፍልል ዝን ዓቂቡ ክሳዕ መወዳእታ ንምፅናሕ ዝፅብዮም ዘሎ ብድሆታት ቀሊል ከም ዘይኮነ በዛ ናይ ሎሚ መድረክ እውን ክንርዳእ ክኢልና ኣለና ዋላ እኳ ሕጂ እውን ከም ኩሉ እዋን ብሉፅ ኮይኑ ተዛዘመ ብዘይካ እዚ ሎሚ ካልእ ዓብ ዜና ኮይኑ ዝዋዕለ ተቀዳዳማይ ጋንታ ኣስታና ሄኖክ ሙሉ ብርሃን ክብሪ ቻምፒዮነት ንምዕቃብ ኣብቲ ዝሓለፈ ወቅቲ ብጫ ማልያ ዝወሰደሉ ቱር ኪንጋይሌክ ኣብ ዝተመልሰሉ ምሳል ሰይት መድረኽ ካልኣይ ተርታ ክሕዝ ምክኣሉ ይፍለጥ ድሕሩም ፍናው ካቫንድሽ ምስ ኣስታና ኣብ ናይ ግራንቱር ውድድራት ብሉፅ ውፅኢታት ከመዝግብ እንፅበዮን ልዑል ተስፋ ንገብረሉን ተቀዳዳማይ ከም ምኳኑ መጠን ከምዝሓለፈ ዓመት ንብጫ ማልያ ቱር ኪንጋይሌክ ክዕቅብ ተስፋ ንገብር ኣብ ሄኖክ ዘለካ ተስፋ ምክንያቱ መዘና ቢንያም እዩ ብሓንሳብ ኣብ ዓበይቲ ውድድራት ካብኣቱን ከለዉ እቲ መፃፅኦም ብቀረባ እውን ትከታተል ዝነበርካ ከምምኳንካ ኣብ ሄኖክ ዘለካ ተስፋ ኸ ክሳብ ክንደይ ዓብዪ እዩ ምክንያቱ ሎም ዓመት ይልካ ናብ ናይ ወርሉ ቱርጋንታ ተፀንቢሩ ዘሎ ግን ውፅኢታቱ ከዓ ብፍላይ ናይ ዝሓለፈ ዓመት ከዓ እቲዝበለፀ ኤርትራ ውፅኢታት እውን ነይሩ እዩ ስለዚ ኣብዛ ጋንታ እዚኣ ኣጀማምሩ ኣብ ጅሮዲ ጣልያ ዝነበሮ ደረጃታት ይኹን
زحجي كاب حجنني وزو هابو تل أخوتات كساب كندي عابو خون خل أو خخسا كنحضروز قبقنا تسفا خامي خون نعلو كالي لا يكونن ينوك وطيتو بالطعمي تصبو إجاميرو بزعمات زيا بتناي سعود عرب نزكرينا تورا الأولى يغون قنا بتطور بتزقات أمو مودغة تقور بتاعنا غيفونيرو دهريقون زلو كومنا تعزيبا خانا بجيرو يتياتو بجيرون تصبو دخونا تمكرو وسيدي وطيو እጅሃ አብዚ ናይ ቻይና ቱር ኪንጋ ሃይሌክ አሚ ስታውተሉ ውድድር ይ ሕጁን በዘን ሰለስተ ቀዳሞት መድረኻት አብጫ ማዲያ ካልአይ ተርታሒዝሎ ናይ 12 ካልኢት ፍልልየን እንደገና አብረሲዩ ማሊያን በሰዓቅ ካብ 16 ነጥቢ ተኸዲኑ ኣሎ ትውፅኢት የርኢ ኣሎ ንኣስታና ሕጂ ኣስታና ቁር ካብዛ ሓለፈ ዓመት ኣትሒዛ ክሳብዛ ሕጂ ማለት እዩ ካብ ኣንዱሽካ ኣብ ትሕቲኣ ብምቕፃሉ ሞር ኣብቶም ዓበይቲ ውድድራት ብካብ ኣንዱሽቲ ናይ መድረኽ ዓወት ንምምፃእ ዝያዳቲ ፕሮጀክታ ናብኡ ድጠመተ ምስ ምዃኑ ነቶም ካልኦት ተቐዳድንቲ ናቲ ዝለዓለ ዓወታት ንምብፃሕ ትዳሎ ጋንታ ላርያ የላ እንተልካኒ እቲ ዝነበረ ዓቕሚ ቁሩብ ጉድል ብለካ እዩ ብፍላይ ኣብ ጅሮ ሕጂ ሄኖክ ዲቶም ካልኦት ተቐዳደምቲ እቲ ውፅኢት ንምፃእ ናይ መድረክ ዓወታት ካብ ደምፃ ዝነበረ ናይ ዓቐበታት ካብ ሓይላት ጋንታት እያ ነራ ሕጂ ቁርባ ውኢታት ኣብቲ ስራሕ እንድሕር ዳኣ ክትሕግዞ ክኢላ ነዚ ዓቕሚ ናይ ሄኖክ የርእያ ኣሎ እቲ ውፅኢት ኣሎ ምስ ሄኖክ ትፅቢተይ ካብኡን ልክዕ ከምዚ ቢንያም ዘመዝግቦ ዘሎ ናብቲ ናይ ወርሉ ቱር ክሰግር ከም ድክልቲ ዓወታቱ ትተኣማምነሉ ተቐዳደማ እዩ ኢቨን ናት ናይ ተስፋ ፅኖም ተመሳሳሊ ከምቲ ንገልፆ ዝነበረና ናይ ኣማኒኤል ስራሕ ኣብ ጋንቲኡ ንሪኦ ኣለና እንድሕር ዛ ኮይና ስቀዳማይ ደረጃ ኢልና ገሊፅና ኢና ሕጂ ኣርባዕቲኦም ተቀዳደምቲ በብትናቶም ዓውዲ ትዘጋጥም ምውዳቅ ምእላይ ቁርብ ነቲ ግዜ ዝበልዓሎም ሱ ኣካል ወይ መካየቲ ናይ ትቕድድ ምሽክለታ እዩ ምሽክለታ ዘኽፍሉ ዋጋ ርኢና ኢና ብዛ ሰሙን ኣብ ትሪ ኦስትሪያ ሓደ ተቀዳዳማይ ብሂወቱ ከም ንድሰኣነ ተዓዚብና ኣለና ስለዚ መኻይቱ እዩ ንሱ ንድሕሪት ገዲፍና ግን እዚ ዓመት እዚኣ ከምቲ ብዝሓለፈ ብሰፊሑ ዝተዘራርብና ኣሉ ብሓደ ቢንያም ጥራይ ደይኮነ ሲ ብኩሎም ተቀዳድምቲ ክመፅእ ዝኽእል ዓወታት ናይ ብሓቂ ከምዚ ተስፋ ድህብ ኮይኑ ተቐልቂል ኣሎ ሄኖክ ኣብ ብጫ ማርያ እናተወዳደርካ ንንበሳ ዓቅድ ክትወዳድር ኣይትኽእልና ክንእግረ መገዱ ተተኣኪቡ ትነጥቢ ብሉ ፅቡቅ ንዕኡ ተኪርካ ክሰርሕ ግን ኣይትኽእልና ክነት ብጫ እናጥመትካ ስለዚ ኣብ ብጫ ካልኣይ ኣሎ እታ ብጫ ማርያ ደጊሙ ዝወስደሉ መገዲ ጋንቲኡ ብፍላይ ፍሉይ ሓገዝ እንድሕር ድኣ ጌራትሉ ሂባቶ ንሱ ይሰንፍ እዩ ዝብል መረዳእታ የብለይ ክብሩ ክዕቅብ ዝፅገም ተቐዳዳማይ ኣይኮነን ባህላ እየ ኩራንን ክቡራትን ተኸታተልትና ንሕጂ ዝተላለዉ መደብ ኣብዚ ንፍፅም ደጊምና ምትብባዕና ንቢንያም ግርማይ ካብቲ ናይ ቅድሚ ሕጂ ብዝሓየለ ክቅፅል ከም ዘለዎ ከነዘኻኽርን ክንላቡ ንፈቱ እስጳኛ ኣንፃር ፈረንሳ ንዘካየዶ ግጥም ፍርቂ ፍፃሚ ውድድር ኤሮ ክንግምግም ክሳብ ንምለስ ሰላም ምሸት